ኣብኡ ኣለና። ብይርጋኣለም ፍስሃ። ኣብ 19 ክፍለ ዘመን ኣብ ግዜ ግዝኣት ንጉስ ፍረደሪክ ናይ ቩተንበርግ ኣብ ክርስትና ካብቲ ዝነበረ ተጻራሪ ኣመለኻኽታ ዘማዕበሉ በረኸኛታት፣ ወተሃደራውያን እሱራትን ካልኦት ምፍላይ ንዝብል ሓሳብ ዘጎሳጉሱን ኣብ ዕርዲ ሆሄንኣስበርግ ይቕየዱ ነበሩ። ኣብ 1813 ኣስታት 400 እሱራት ኣብ ዕርዲ ሆሄንኣስበርግ ተኣስሩ። ድሒሩ ኣብ እዋን ምምጻእ ስርዓት ናዚ ናብ ስልጣን እንተኾነ እውን እዚ ቤት ማእሰርቲ ተቃወምቲ ሂትለር ይዳጎኑሎም ካብ ዝነበሩ ቤት ማእሰርትታት እዩ ነይሩ። ኣማኢት እሱራት ድማ ኣብዚ ቤት ማእሰርቲ ህይወቶም ስኢኖም። ኣብታ ብብዝሒ ህዝባ ኾነ ስፍሓት መሬታ እተን 16 ክፍለ ግዝኣታት ጀርመን ብዕቤተን ኣብ ዝሕዝኦ ተርታ ኣብ መበል ሳልሳይ ደረጃ እትስራዕ ባደን ቩተንበርግ ርእሰ ከተማ እዛ ግዝኣት ካብ ዝኾነት ከተማ ስቱትጋርት ኣብ ቀረባ ርሕቀት ኣብ እትርከብ ንእሽቶ ከተማ ኣስበርግ ኣብ ዝርከብ በሪኽ ቦታ ዝያዳ ጸብለል ኢሉ ምእንቲ ክረአ በሪኹ ዝተደኮነ ግቢ። ኣብ ዝሓለፈ ዘመናት ብዙሓት ኣሽሓት ሰባት ኣብኡ ተዓጽዮም ነይሮም። ገሊኦም ንፖለቲካዊ እምነቶም ከቢድ ዋጋ ከፊሎም፣ ገሊኦም ድማ ጸጋታቶም ተሓዲጎም ግርማታቶም ተቐንጢጦም፣ ገሊኦም ግዳይ ዓሌታዊ ወጽዓ ኮይኖም፣ ካልኦት ድማ ተጨውዮም፣ መሰላቶም ተዓሚጾም ተቐቲሎም እውን። እዚ ግቢ እምበኣር ብዛዕባ ህይወት 23 እሱራት ርድኢት ዝህብ ስእላውን ሓጺር ታሪኽ ዝነግር ጽሑፍን ንምርኢት ዝቐረበ ቤተ መዘክር ኣጠቓሊሉ ይርከብ። ካብ መጋቢት ክሳብ ጥቅምቲ ኣብ ዘሎ ወርሓት ከኣ ንበጻሕቲ ክፉት እዩ። ብተወሳኺ ኤግዚቢሽናት ብምስራዕን በጻሕቲ ብምቕባልን ወትሩ ነቲ መምሃሪ ወለዶታት ክኸውን ዝተደልየ ዛንታታት ዘዘንትዉን ጽን ዝብሉን ሰባት ይረኣዩ። ሓሙስ 27 ሰነ 2024 ንተመሳሳሊ ዕላማ ኣብቲ ቦታ ነበርኩ። ድሕሪ ጉዕዞ ባቡር ሙኒክ ስቱትጋርት፣ መገዲ ስቱትጋርት ኣስበርግ ምስ ኣወሃሃዲት ናይቲ ተዳልዩ ዝነበረ ኤግዚቢሽንን ምንጋር ዛንታን ዝኾነት ዓዳሚተይ ብሓባር ቀጺልና። ኣብ ጉዕዞና ድማ ብዛዕባ እቲ ንኸዶ ዝነበርና ቦታን ታሪኹን፣ ብዛዕባ ኣገዳስነት እቲ መደብ፣ ምስ ካልኦት ውልቃዊ ዛዕባታት ሓዋዊስና ኣዋጋዕና። 1 ሰዓት ኣብ ዘይመልአ ጉዕዞ ድማ ማርባኽ ሓሊፍና ኣስበርግ በጺሕና። ቤተ መዘክር ሆሄን ኣስበርግ ናብ ዝርከቦ ጫፍ ናይቲ ቤት ማእሰርቲ ንምብጻሕ ብእግሪ እንተዝኸውን ከላህልሃና ይኽእል ንዝነበረ ርሕቀት ምስ ዓመምና፣ ክንድቲ ኣስመራ ኣብ ስቱድዮታት ሚኒስትሪ ዜና ኮይንካ ክትጥምታ ከለኻ ዝህሉ ኩሉ ነገር ኣብ ትሕቲ ቁጽጽር ዓይኒ ናይ ምእታው ትርኢት ፈጠረልና። ኣብዚ በረኻ እዚ ዝተኾየጠ ኣባል ሓለዋ ኣብ ውሽጢ እቲ ተቖጻጺርዎ ዝነብር ቤት ማሕዩር ዝህሉ እሱራት ጥራይ ዘይኮነ፣ ዓዲ ሙሉእ ኣብ ትሕቲ ሓለዋኡ ከም ዝኾነት ዝትሕዝትኡ መልእኽቲ ከመሓላልፍ ከም ዝተገብረ ተሰሚዑኒ። ኣብቲ ገዛኢ ቦታ ኮይንካ ተፈጥሮ ምስትምቓር እውን ዘይበሃግ ኣይምኾነን። እንተኾነ እቲ ቦታ ተሰኪምዎ ዝርከብ ዛንታታት ጎሲኻ፣ ጽባቐ ተፈጥሮ ጥራይ ፈልዩ ከስተማቕር ዝኽእል ሓይሊ ተረካቢ ኣይኮነን። እቲ ብራኸ ናይቲ ቦታ ኸኣ ንእለታ ብዛዕባ እቲ ካልእ ጫፉ ክሓስብ ገበረኒ። ኣብ ኤርትራ ሰባት ምስ ተጨውዩ ፍጹም ክረኣይሉ ናብ ዘይክእሉ ቦታ እዮም ዝስወሩ። ምናልባት ናብ ዝዓሞቐ። ኣብዚ ኸኣ ናብቲ ዝበረኸ ይውሰዱ ነይሮም። በልክዋ ንመማጽእተይ፣ ምስቲ ቦታ ንኸተላልየኒ ትህበኒ ኣብ ዝነበረት ሓበሬታ ሞንጌ። ሰባት ነዚ እናረኣዩ ስነ ኣእምሮኣዊ ፍርሒ ክሓድሮም ይድለ ነይሩ። ገለ እንተኢልኩም ኣብዚኣ ክትኣትዉ ኢኹም ዝብል መልእኽቲ። ህዝቢ ደኒኑን ርዒዱን ክኸይድ ምእንቲ፣ ኩሉ ሰብ ኣብ ዝርእዮን ከም ዝርእዮን ክኸውን ተደልዩ። ንዓና ኸኣ ብምስዋር እዮም ዘርዕዱና። ኣቦ ዝነበራ ስድራ ሃንደበት የዘኽትምዋ፣ የጸልምትዋ። ሰብ ይስወር፣ ድሕሪ ግዜ ይርሳዕ። ካልኦት ብጽሕፍቶ እቲ ዝቐደመ ግዳይን ካብ ስድራ ቤቱን ክመሃሩ ይድለዩ። ኣብ ዓደይ ከምኡ እዩ ዝኸውን ዘሎ። ኢለ ድሕሪ ምምላሰይ እውን እንተኾነ፣ ካብቲ ብሓሳብ ዝኸድክዎ ህሉው ኩነታት ኤርትራ ቀልጢፍካ ምምላስ ቀሊል ኣይነበረን። ብዛዕባ ዒራዒሮ ዝበሃል ቦታ፣ ንሓደ ዝምድናን ዕርክነትን፣ ውዕልን ብጻይነትን፣ መጻምድትን ስድራ ቤትን፣ ሃይማኖትን ሰብኣውነትን ዘይርድኦ በዓል ገደብ ኣልቦ ስልጣን ዝኾነ ሰብ፣ ባህ ዘየብል ርእይቶ ስለ ዘለዎም ጥራይ፣ ዝተጨውዩ ሰባት ዝበልዩላ ካብ ምዃን ወጻኢ ካልእ ዘይፈልጥ ምዃነይ ሓሰብኩ። ዒራዒሮ ፎርቶ እንተትነብርከ? ማለት እቶም ኣብ ዒራዒሮ ከም ዘለዉ እንሓስቦም ዜጋታት፣ ኣብቲ ስቱድዮታትን ቤት ጽሕፈታትን ኮይኑ ዘሎ ህንጻ ሚኒስትሪ ተሓይሮም እንተዝነብሩኸ? ታሪኽና እንታይ ምኾነ? እቲ ስርዓት መፍርሒና ዝሓሰቦ፣ ስምዒታትና ተኹቲኹን ቀስቂሱን፣ ዓማጺ ጸራሪጉ ኤርትራና ዝሓጽብ ውሕጅ ኣይምፈጠረን ዶ? ሓሰብኩ። እዚ እቲ ስርዓት ክስዕብ ይኽእል ኢሉ ዝሓሰቦ እሞ፣ ኣቐዲሙ ከወግዶ ብምሕሳብ ነቲ መንገዲ ዝመረጸሉ ምኽንያት ኣብ ምንዳይ ዝወራረዱ ሓሳባት እዮም። እቲ ስርዓት ዝደልዮ ዘበለ ኩሉ መጥፍኢና ካብ ምዃን ከይሓለፈ ዓመታት ሓሊፎም እዮም። ንኻርሸሊ እባ ክንደይ ካብ ተቐማጢ ኣስመራ እዩ ዝፈልጦ? ክንደይ ትንፋሳት ንጹሃት ንኽንደይ ዓመታት ኣብኡ ተጨውዩ ኣሎኸ? መን ምስ መን ይዛረቡሉ ይኾኑ? ክንደይ ህጻውንቲ ወለዶም ኣብቲ ኣብ ማእከል ከተማ ዘሎ ካርሸሊ ስለ ዝተዓጽዉ ዘኽቲሞም ዓብዮም እዮም? ክንደይ ካልኦት ኣብ ልዕሊ ሕጊ መንገዶም ብዝሰርሑ ቀይዲ በተኻት ተጨውዮም ኣብ ጸልማት ዕድሚኦም የብልዩ፣ ራእይኦም ይቐትሉ፣ ህይወቶም ይስእኑ ኣለዉ? እቲ ዓለም ቅድሚ ዘመናት ዝሓለፈቶ ዘስካሕክሕ ግህሰት፣ ኣብ ኤርትራ ገና ዛንታታት ዘበናት ብዝቐድሐ መልክዑ ይድገም እነሆለ። እቲ መደብ ዝጅምረሉ ሰዓት ኣብ ምእካሉ፣ ዕዱማት ክተኣኻኸቡ ጀሚሮም። እቲ ኤግዚቢሽን ነቲ ቅድሚ ኣማኢት ዓመታት ዝተፈጸመ ታሪኽ ኣብ ምዝንታው፣ ዛንታ ብተመሳሳሊ ተመክሮ ብዝሓለፉ እሞ ብህይወት ዘለዉ ሰባት ዛንታኦም ብምጽዋይ ከም ዝስነ ምግባር እዩ። ብዘይ ሕጊ ብኣስገዳድ ምእሳር፣ ትወጸሉ መዓልቲ ምጽባይ፣ ጽምኣት ፍትሒ፣ ጥሜት ራህዋ፣ ኣብ ቤት ማእሰርቲ ኮይንካ ምጽሓፍን ብዛዕባ ህይወት ቤት ማእሰርቲ ምጽሓፍን ምዝንታውን እንታይን ከመይን እዮም ዝመስሉ ካብ ልሳን መሰኻክር ምስማዕ። ሰዓት ምጅማር ኮይኑ፣ መእተዊ መላለዪ ተሓሊፎም፣ ግጥሚ ተነቢቡ። ሕቶ ብዛዕባቶም ኣብ ሸላታት ማይ ስርዋ ዝተወልዱ ግጥምታት ቀጺሉ። ድሕሪ ዚና ናብቲ ደብዛዝ ብርሃን ዝነበሮ ገፋሕትን ኣመና ርሑቕ ዝናሕሶምን ክፍልታት እናተዘዋወርና፣ ንኣሳእልን ዛንታን እሱራት ክንዕዘብ ዝነበረና። ጋዜጠኛ፣ ገጣሚ፣ ኣወሃሃዲ ሙዚቃን ኣሰናዳእን ዝነበረ ክሪስቲያን ፍሪድሪክ ዳንኤል ሹባርት፣ ሓደ ካብቶም ኣብ 18 ክፍለ ዘመን ግዳያት ምቑሕ ቤት ማእሰርቲ ሆሄን ኣስበርግ ዝነበረ እዩ። ንሱ ነቓፊ ልኡል ቩተንበርግ ካርል ኦይገን እውን እዩ ነይሩ። ኣብቲ ናይ 10 ዓመታት ማእሰርቱ ዝኾነ ክሲ ተመስረተሉን ፍርዲ እውን ኣይተኻየደን። ይኹን ግን ካብ ቀንዲ ምኽንያት ምሻጥ ደቂ ዓዱ ናብ መግዛእታዊ ውግኣት ዓዲ እንግሊዝ ብምኹናኑን ብመጻምድቲ ልኡል ካርል ኦይገን ብምሕጫጩን ነበረ። ሹባርት ኣብ ሓደ ግጥሚ ነዚ ቤት ማእሰርቲ እምባ ንብዓት ኢሉ ከም ዝገለጾ ታሪኹ ይነግር። ድሕርዚ ናብ ኣማኑኤል ኣስራት ዝተጻሕፈት እሞ ናብ ቋንቋ እንግሊዘኛ ዝተተርጎመት ደብዳቤ ተነበት። ካልእ ኣብ መንጎ ብዙሓት ብሰንኪ ጸረ ንጉሳዊ ኣመለኻኽትኦም ኣብ 1850 ክሳብ 1851 ኣብዚ ቤት ማእሰርቲ ዝተዳጎነ ሓኪምን ገጣምን ቴዎባልድ ከርነር እዩ ነይሩ። መራሒት መደብ ናብ ጥቓ እቲ ስእልን ሓጺር ታሪኽ ህይወትን ቴዎባልድ ከርነር ተሰቒሉሉን ምንጪ ብርሃንን ዝነበረ ኣንፈት እናመልከተት መብርሂ ሃበት። ኣብ ነፍሲ ወከፍ ክፍሊ ንነፍሲ ወከፍ እሱር እናሰመየት ትዛረብ። ቴዎባልድ ከርነር ወዱ ንፍሉጥ ሓኪም፣ ጸሓፍን ገጣምን ዩስትኑስ ኣንድሪያስ ክርስቲያን ከርነር ብምንባሩ፣ ኣቦኡ ምስ ንጉስ ብዝነበሮ ፍልጠት ለሚኑ ፍትሒዎ። ሳላ ኣቦኡ ቀልጢፉ እዩ ተለቒቑ። ድማ በለት። ድሕሪ እዚ ተራይ በጽሐ። ዛንታቲ ብሳላ ኣቦኡ ኣብዚ ጸልማት ክጸንሓሉ ዝኽእል ዝነበረ ግዜ ዝሓጸረሉ ጀርመናዊ ቴዎባልድ ከርነር፣ ናብ ዛንታታ ድሕሪ 161 ዓመታት ናይዚ ፍጻሜ፣ ጅሆ ናይ ኣቦኣ ክትከውን ዝተፈርደት ኤርትራዊት ህጻን ስያም ዓሊ ዓብዲ ወሲዱኒ። ካብቲ ኣማኢት ዓመታት ዘሕለፈ መዋእል እውን ገና ርሒቕና ኣለና።